ሰላም፣ ከመይ ኣለኹም? ሎሚ ንዓኹም ዘሐጉስ ጽሑፍ ሒዘልኩም መጽየ ኣለኹ። ካብቶም ካልኦት ኣወዳት ፍልይ ዝበልካ ወዲ ክትከውን ትደሊ ዶ? ኣብ ዝሓለፈ መደባትና ብዛዕባ ቀይሕ መስመር ናይ ሓንቲ ጓል፣ ንሳ ካባኻ ኣጸቢቓ ትርሕቀሉ ርኢና ኔርና ኢና። ሎሚ ድማ በንጻሩ ደቂ ኣንስትዮ ኣጸቢቐን ዝፈትወኦ ተግባራት ደቂ ተባዕትዮ ኢና ክንርኢ። እወ፣ ልክዕ እዩ። ካብዞም ሕጂ ንጠቕሶም ነጥብታት ዳርጋ 2% ኣወዳት ዝገብርዎ ኾን እዮም። ንሕና ደቂ ኣንስትዮ ግን ብምሉኡ ክንረኽቦ ኢና ንደሊ። ናብዚ ፍሉይ ወዲ ዘብለካ ጠቓሚ ምኽርታት ክትመሃር ትደሊ ዶ? ከምኡ እንተ ኾይኑ ኣብ ቅኑዕ ቦታ ኢኻ ዘለኻ ማለት እዩ። ነዚ ነጥብታት ኣብ ሽዱሽተ ቁልፍታት ክመቕሎ እየ። 2% ኣወዳት ጥራይ ዝገብርዎ ንደቂ ኣንስትዮ ዝስሕበን ማለት እዩ። እዚ ሕጂ ንርእዮ ንኣሽቱ ነገራት ዝመስል ኮይኑ፣ ኣብ ዝኾነ ይኹን እዋን ንልቢ ጓል ከመይ ከም ዘምክኽ ኣይክትኣምንን ኢኻ። ምስ ደቂ ኣንስትዮ ዘለካ ርክብ ዕዉት ንኽኸውን፣ እቲ ልዕሊ ኩሉ ኣገዳሲ ገይረ ዝርእዮ፣ ክሳብ መወዳእታ ተስፋ ከይቆረጽካ ንዓኣ ምጽባይ እዩ። ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውዋ ኢኹም። ሰናይ ምክትታል። ቀዳማይ፣ ሰብኣይ ኮንካ ኣብ ትሕቴኻ ከም ትግዛእ ኮንካ ኣይትቕረባ። ደቂ ተባዕትዮ ብተፈጥሮኦም መብዛሕትኡ ግዜ ኣብ ደቂ ኣንስትዮ ተረርትን ሰብኣይ ናይ ምዃን ባህርያት ኣለዎም። ኣብ ትሕቲኡ ምዃን ከም ዘለዋ ከም ዝስምዖም ትፈልጡ ዶ? እዚ ነገር እዚ ብተፈጥሮ ወይ ብተመክሮ ዝመጽእ ባህርያት እዩ። ንኣብነት ስድራ ቤትካ ኣቦኻ ኣብ ልዕሊ ኣዴኻ ዝገብሮ ዝነበረ ወይ ሓይሊ እንዳረኣኻ ዓቢኻ ክትከውን ትኽእል ኢኻ። ከምኡ እውን ኣብ ቲቪ፣ ማሕበራዊ ሜድያታት ክዛረቡሉ ከለዉ ኣስተብሂልካ ትኸውን። ብዛዕባ እዚ ቁሩብ ክንዛረብ። እዚ ብዙሕ ግዜ ሰብኣይ ከም ኣዛዚ ጌርካ ክረአ እንከሎ፣ መብዛሕትአን ደቂ ኣንስትዮ ዝቕበልኦ ብባህሊ ወይ ድማ ብናይ ሕብረተሰብ ጸቕጢ እዩ፣ ወይ ድማ ውሽጣ ስለ ዘፍርሓ እዩ። ኣብዚ ዘለናዮ ምዕቡል ዘመን ድማ ምስቲ ምስ ኣዋልድ ዘለካ ርክብ ክጎድኦ ይኽእል እዩ። ኣብ ውሽጢ ሒደት ደቓይቕ ክትሓስበሉ ትኽእል ኣብነት ክበካ እየ። ፈለማ ግን ሓደ ዘሐጉስ ሓቂ ንርአ። ብስነ ፍልጠታዊ ኣረኣእያ ክረአ እንከሎ፣ ደቂ ተባዕትዮ XY ክሮሞዞም ኣለዎም። እዚ ማለት ከኣ ገለ ካብ ናይ ደቂ ኣንስትዮ ክሮሞዞም ኣብ ውሽጦም ኣለዎም ማለት እዩ። እዚ ክትሰምዕ ከለኻ ቁሩብ ዘፍርሕ ኮይኑ ክስምዓካ ይኽእል እዩ፣ ምሽ? እንተኾነ ግን ባህርያዊ ሓቂ እዩ። ኣብ ነፍሲ ወከፍ ኣጋጣሚ ስብእነትካ ክትዕቅብ ወይ ድማ ኣብቲ ብባህሊ ንሰበይቲ ጥራይ ተባሂሉ ዝእመነሉ ንጥፈታት ምክፋል ካብ ስብእነትካ ከም ትንኪ ኮይኑ ክስምዓካ የብሉን። ነዚ ኣስተውዕለሉ ኢኻ። ደቂ ኣንስትዮ ምስ ሓደ ወዲ ነቲ ናተን ተባሂሉ ዝወሃብ ስራሕ ክሕግዘን እንከሎ ብፍቕሪ እየን ዝተሓዛ። ስለዚ ጸብሒ ምስራሕ ድዩ ኣቑሑት ምሕጻብ ክትሕግዛ ኣይትፍራሕ። ደቂ ኣንስትዮ ነቲ ኣብ መጻምደን ዘሎ ናይ ሰብኣይ ሓላፍነት ብርግጽ ዝደልይኦ እኳ ተኾና፣ ካብ ኩሉ ቀንዲ ዘሐጉሰን ግን ፍኹስ ዝበለ ኣረኣእያ ዘለዎ ወዲ፣ ነጻነት ዝህብ ወዲ እዩ። ስለዚ ኣወዳት ሸለል በልወን። ብዙሕ ግዜ ኣይትእሰርወን። እዚ እቲ ቀንዲ ንናይ ሓንቲ ጓል ልቢ ትስዕረሉ መንገዲ እዩ። ካልኣይ፣ መረጋገጺ ነዊሕ ጉዕዞ ግበር። ኩላትና መቸም ጽቡቕን ሕማቕን መዓልታት ኣለና፣ ምሽ? ከምቲ ዝበሃል፣ ኩሉ ሰብ ዕዕጭኡ እዩ ዘልዕል። እዚ ኸኣ ሓቂ እዩ። ኣብዛ ሕልኽላኽ ዝበዝሓ ዓለም እንታይ ከም ዘጋጥመና ኣይንፈልጥን ኢና። ነዚ እዩ ድማ ኩሉ ግዜ ርግጸኛ ዝኾነ ቃላት ለውጢ ከምጽኡ ዝኽእሉ። እዚ ንዓኻ ሓድሽ እንተኾይኑ፣ ነዚ ብኽፉት ኣእምሮ ክትቅበሎን ሓደሽቲ ነገራት ክትፍትንን የተባብዓካ። እቲ ከጋጥም ዝኽእል ዝኸፍአ እንታይ እዩ? ምናልባት እታ ትደልያ ጓል ኣብ ከቢድ እዋን ትህሉ። ምናልባት ፈተና ተሪፋ ድቃስ ኣብይዋ ትጭነቕ ትህሉ። ወይ ብዛዕባ ጸገማ ተዛርቦ ሰብ ስኢና ኣብ ሕማቕ ኩነታት ትህሉ። ከምዚ ዝብል ጽሑፍ ድማ ክትእትወላ ትኽእል። ኣብ ኣጸጋሚ ግዜ ከም ዘለኺ ይስምዓኒ። ጸገምኪ ከተካፍሊ እንተ ዘይደለኺ ኣይትጨነቒ። እስኺ ግን ትድነቕን ትኽበርን ሰብ ምዃንኪ ፍለጢ። እዚ ጽሑፍ ወይ ቃላት ጥራይ እንተኾነ፣ ኣብ ህይወታ ግን ዓቢ ለውጢ ከም ዘምጽእ ከም ዝኽእል እመነኒ። ህይወታ ካብ ታሕቲ ናብ ላዕሊ ክድይብ ይኽእል እዩ። ኣብ ዓለም በይና ከም ዘይኮነትን ካልእ ዝሓየለ ነገር ከም ዘሎ ትፈልጥ እያ። ንሓንቲ ጓል ምንኣድ ውጽኢታዊ እኳ ተኾነ፣ ብፍላይ ብትርኢታ ክትንእዳ እንከለኻ ትምሰጥ እያ። ስለዚ ኣብ ትምህርታ ትገብሮ ጻዕሪ ንኣደላ፣ ወይ ኣብ ስርሓ ማዕረ ክንደይ ጻዕረኛ ምዃና፣ ወይ ድማ ላይፍ ስታይላ ንኣደላ። ኣብ ሓጺር ግዜ ኣብ ልባ ዓቢ ቦታ ክትሕዝ ኢኻ። ሳልሳይ፣ ውሕስነት ሃባ። እቲ ናታ ዶብ ኣይትጥሓሶ። እዚ ማለት ቀይሕ መስመር ኣይትስገር ማለት እዩ። ብሓፈሻ ክረአ ከሎ እንታይ ማለት እዩ? ንዝኾነት ጓል ኣፍቂርካያ ዘለኻ ትኹን፣ ብሕጂ ንፍቕሪ ትቐርባ ብዘየገድስ፣ ብኣካላውን ኣእምሮኣውን ስምዒት ውሕስነት ወይ ተኣማንነት ከም ዝስምዓ ምግባር እዩ። ኣብ ዝረኸብካያ ግዜ ምሳኻ ኣብ ትኾነሉ እዋን ክትኣምነካን ምሳኻ ፍኹስ ክብላ ኣለዎ። እሞኸ ደኣ ነዚ ከመይ ጌርካ ኢኻ ትገብሮ? ዝኾነ ይኹን ዓይነት ኣካላዊ ምትንኻፍ ክትገብር እንከለኻ ብፍቓዳ ምዃኑ ከተረጋግጽ ኣለካ። ሓደ ወዲ ነቲ ክብረት ናይ ጓል ኣንስተይቲ ዝገልጽ ኣካላታ ከኽብሮ እንተተዓዚባቶ፣ ኣብኡ ዘለዋ ስምዒት ዝያዳ እዩ ዝሕይል። ኣየነይቲ ጓል እያ ኩሉ ግዜ ውሕስነት ዝህባ ወዲ ክትረክብ ዘይትደሊ? ኣብ ዘየድልያ እዋን ብፍቓዳ ክትውስን ከም ትኽእል የእምና። ኩሉ ግዜ ኩነታታ ኣጽንዓዮ፣ እንታይ ከም ትደሊ ድማ ተረድኣያ። ክትሓቑፋ እንተደልያ፣ ነቲ ኣቐዲምና ዝረኣናዮ ቦዲ ላንጉጅ ተጠቂምካ ተረዲእካ፣ እቲ ትደልዮ ምሕቋፍ ኣይትንፈጋ። በይና ትኾነሉ ግዜ እንተደልያ ድማ፣ እዚ ዕድል እዚ ሃባ። እንተ ሓገዝካ ደልያ፣ ኩሉ ግዜ ክትጽውዓካ ከም ትኽእል ንገራ። እዚ ተኣፋፊ ኣቀራርባ እዚ ምትእምማን ኣብ ምህናጽን ምስኣ ዘለካ ርክብ ኣብ ምድልዳልን ኣዝዩ ውጽኢታዊ እዩ። ብዙሓት ኣወዳት ነዚ ዓይነት ኣቀራርባ ኣቐዲሞም ኣብ ሓንቲ ጓል ክገብርዎ ይጽገሙ እዮም። ስለዚ ነዚ ደረጃ ሓልዮት እዚ ከም እተርእያ ብምግባር ካብቶም ካልኦት ኣወዳት ዝተፈለኻ ምዃንካ ከተስተብህል እያ። ራብዓይ ጽሬት እዩ። እዚ ንኽልተ ወገን ጓል ይኹን ወዲ ዝምልከት እዩ። ናይ ውልቅኻ ጽሬት ምሕላው ማለት እቲ ኣዝዩ ኣገዳሲ ነገር እዩ። ሕጂ እንታይ ትሓስቡ ከም ዘለኹም እፈልጥ እየ። ብጽሬት ነብሰይ ከመይ ገይረ እያ ሓንቲ ጓል ክትፈትወንን ኣይክትፈትወንን፣ ከመይ ገይሩኸ ክጸልወኒ ይኽእል ዝብል እዩ። ብኸምዚ ዓይነት ገይረ ከብርሀልኩም። ገዛእ ርእስኻ ብጽሬት ክትሕሉ እንከለኻ ኣብ ደጋዊ ትርኢትካ እዩ ዝረአ ምሽ? እዚ ኸኣ ካብ ምሕጻብ ጸጉርኻ ኣትሒዙ ክሳብ ጽሬት ክዳውንትኻ፣ ልዕሊ ኩሉ ድማ ደስ ዝብል ጨና ኣካላትካ እዩ። ንዝተወሰነ ግዜ ነዚ ዝስዕብ ኣብ ኣእምሮኻ ሰኣሎ። ምስ ሓንቲ ጽሬታ ዘይትሕሉ፣ ካብ ዓራታ ተሲኣ ኩሉ ግዜ ነብሳ ዘይትሕጸብ ጓል፣ ኣብ ዓራት ምስኣ ክትዘናጋዕ ምደለኻ ዶ? እዚ ማንም ወዲ ዘይደልዮ ምዃኑ ኣጸቢቕና ኢና ንፈልጥ፣ ኣይኮነን ድዩ? በንጻሩ ግን ጸጉራ ጽሩይ፣ ጥዑም፣ ሓጎስ፣ ደስታ ዝህብ ጨና፣ ኣካላታ እውን ጽሩይ። ከምኡ ኮይና ምስ ትመጸካ ግን ሽዑ ንሽዑ ዝተፈላለዩ ኩነታት እዮም ዝፍጠሩ ምሽ? ስለዚ ኣብ ዝመጽእ ግዜ ምስ ፍልይቲ እትብህጋ ጓል ክትራኸብ እንከለኻ ነዚ ምኽርታት እዚ ኣብ ኣእምሮኻ ሰኣሎ። ሓደ ኣገዳሲ ነገር ድማ ክነግረኩም። ኣካላትካ ከየጽረኻ ዴዶራንት ድዩ ጨና ከይትጥቀም። ፍሉይ ጥዑም ጨና ኣዝዩ ዘደንቕ ፍቕሪ ክሰርሕ ይኽእል እዩ። ኣብ ናትካ ስታይል ዝተመርኮሰ ዝማርኽ ኣከዳድና ኣዘውትር። ቅድሚ ቃላት ምውጻእካ ብማዕዶ ሪኣትካ ልባ ክመክኽ እዩ። ሓምሻይ፣ ኣትሒትካ ኣይትርኣያ። እዚ ኣርእስቲ እዚ ካብ ኩሉ ንላዕሊ ልቢ ዝትንክፍ ጉዳይ ስለ ዝኾነ ጽን ኢልካ ስምዓኒ። ኩሉ ሳዕ ነዚ ምኽሪ እዚ ንምቕባል ክፉት ኣእምሮ ይሃልኻ። ክትቅበሎ ዋላ ተዘይደለኻ ከይሰማዕካያ ግን ከይትሓልፍ። መብዛሕትኡ ግዜ ኣብ ኣተሓሳስባኻን ኣብ ኣካላዊ ምንቅስቓስካን ኣዘራርባኻን እዩ ዝምርኮስ። ካብቲ ዝገርም ንሓንቲ ጓል ኣትሒትካ ምርኣይ ካብ መብዛሕትኦም ኣወዳት ብቐሊሉ ዝረአ እዩ። ዋላ እውን ከምኡ ክገብሩ እንተዘይሓሰቡ፣ ንሕና ኣጸቢቕና ስለ ንዕዘቦ፣ ነዚ ምኽሪ እዚ ብምልምማድ፣ ነዚ ከምዚ ዓይነት ኣረኣእያ ንኽትኣልዮ ድማ ክሕግዘካ እዩ። ኣትሒትካ ምርኣይ ዝብል ሓሳብ ብቐሊል መንገዲ ክገልጾ እንተኾይነ፣ ንሓንቲ ጓል ካብ ሓደ ወዲ ምሉእ ብምሉእ ከም ትርሕቕ ዝገብራን ልባ እውን ዝጎድእ ተግባር እዩ። ሓደ ወዲ ንሓንቲ ጓል ክሳብ ክንድቲ በላሕን መስተውዓሊትን ከም ዘይኮነት ኮይኑ ከም ዝስምዓ ምግባር፣ ኣብቲ ሓሲባቶ ዝነበረት ፍቕራዊ ርክብ ጥራይ ዘይኮነ ተስፋ ዘቑርጻ፣ ኣብ ጉዕዞ ህይወታ እውን ናይ ርእሰ ምትሓት ስምዒት ጽልዋ ይገድፈላ እዩ። ኣብዚ ግን ብጌጋ ኣይትረድኡኒ። ንሓንቲ ጓል ድኽመታታ ወይ ፍልጠታ ንኸተመሓይሽ ብፍቕሪ ብትሕትና ምንጋር ኣይከኣልን ማለት ኣይኮነን። ንሰባት ገለ ነገር ኣጸቢቑ መታን ክርድኦም ምሕጋዝ እውን ሕማቕ ኣይኮነን። ብዛዕባ ብኸመይ መንገዲ ትብሎ እየ ዝብል ዘለኹ። ድማ ነዚ ብዘይ ምፍላጥ እዮም ኣብ ጸገም ዝኣትዉ፣ ብዘይ ምስትውዓል ስለ ዝዛረቡ። ቦዲ ላንጉጅካን ድምጽኻን ነቲ ኩነታት ከበላሽዎ ወይ ድማ ከዐርይዎ ይኽእሉ። እንተ ደኣ ብሃውሪ ነቲ ኣብ ልዕሊኣ እትሪኦ ድኽመታታ ሱቕ ኢልካ ቃላት ትድርብየላ ተኾይንካ፣ ወይ ድማ ልክዕ ከም ዘየላ ንስኻ ልክዕ ከም ዝኾንካ ከም ሓደ ኤክስፐርት ኮይንካ፣ ንሳ ድማ ዋላ ሓደ ርድኢትን ሓሳብን ከም ዘይብላ ወይ ድማ እኹል ብስለት የእምሮ ከም ዘይብላ ከም ዝስምዓ ምግባር ክትገብሮ ዘይግብኣካ ዝበሃል ዓቢ ጌጋ እዩ። ኣብ ልዕሊ ደቂ ኣንስትዮ ጽቡቕ ተግባር ኣይኮነን። ካባኻ ከርሕቐን እውን ይኽእል እዩ። ከምዚ ከጋጥመካ ከኣ ትደሊ ይመስለንን መቸም። ካብ ከምዚ ክትገብር ክትርድኣን ድንጋጸ ክትገብረላን ንሕቶኣ ክትምልስ ከለኻ ድማ ምድንጋር ከተወግድ ኣለካ። ንዓኣ ኣትሕት ኣቢልካ ካብ ምርኣይ ክትቁጠብ ኣለካ። እታ ናይ መጀመርያ ኣብ ልዕሊኣ ተርእያ ሕያውነት ንነዊሕ ግዜ ዝኸይድ ጦብላሕታ እያ ትገድፈላ። ሻድሻይ፣ ሓደ ዓይነት ባህርያት። እዚ ነጥቢ እዚ ሓደ ካብቲ ብሓቂ ኣገዳሲ ኣብ ፍቕራዊ ርክብ ክተርፍ ዘይብሉ እዩ። ሓደ ዓይነት ስምዒት ኣብ ልዕሊ ሓንቲ ጓል ዘርኢ ወዲ ካብቲ ትግምትዎ ንላዕሊ ኣብ ልቢ ጓል ኣንስተይቲ ቦታ ዝሕዝ። ዝተሓዋወሰ ስምዒት፣ ውዑይን ዝሑልን፣ ተሓጒሱ ጸኒሑ ድሕሪ ደቓይቕ ዝኹሪ፣ ከምዚ ዓይነት ጠባይ ዘለዎ ወዲ ዝኾነት ጓል ትፈትዎ ወዲ ኣይኮነን። ዋላ እውን እታ ብልባ ዝፈተወትካ ጓል ከም ትርሕቕ እዩ ዝገብራ። ስለዚ ንኹላትና ላዕልን ታሕትን ዝወስደና ስምዒትን ኩነታትን ዋላ እኳ ተሃለወ፣ እዚ ግን ምስ መጻምድና ዘራኽብ ነገር ከም ዘይብሉ ክንርዳእን ስምዒትና ክንቆጻጸርን የድልየና እዩ። ስለዚ ነዚ ንምእላይ ኣብቲ ንዓኣ ዝሰማምዓ ንኽልቴኹም ጽቡቕ ዘራኽበኩም መንገዲ ጽኑዕ ኩን። ለውሃት ኣርእያ፣ ብኽብሪ ተዛረብ። ኣብቲ ግዜ ሓገዝ ትደልየሉ ድማ ኣብ ጎና ኩን። ተለዋወጢ ባህርያትካ ኣባኻ ዘለዋ ስምዒት ጥራይ ዘይኮነ ዘጥፍእ፣ ንርእሰ ምትእምማና እውን ከም ዝጎድኣን ነቲ ፍቕራዊ ርክብ ከተዐርዮ ከም ዘይትኽእልን ክገብራ ይኽእል እዩ። እዚ ድማ ፈጺምካ ክትገብሮ ዘይትደልዮ ነገር እዩ ምሽ? ኣስተውዕል፣ እዚ ንኣሽቱ ዝመስል ባህርያት ሓንቲ ጓል ብዛዕባኻ ዘለዋ ስምዒት ዓቢ ለውጢ ከምጽእ ይኽእል እዩ። ካብቶም ፍሉያት ኣወዳት ብደቂ ኣንስትዮ ዝድለዩ ክትከውን ተደሊኻ፣ ነዚ ምኽርታት እዚ ስዓቦ። ነየናይ ባህርያት ከም ትደልን ብኸመይ ከም ትጥቀመሉን ድማ ኣይትረስዕ። ነፍሲ ወከፍ ሰብን ነፍሲ ወከፍ ፍቕራዊ ርክብን ፍሉይ ከም ዝኾነ ወትሩ ኣብ ግምት እትዎ።